ሰላም ሰላም ፍትዋት ተኸታተልትና፣ ከመይ ኣለኹም? መደባትና ከመይ ኣሎ? ብእነቕርበልኩም ዘለና ትሕዝቶታት ዕጉባት ክትኮኑ ተስፋና ሙሉእ እዩ። ካብዚ ብምቕጻል እምበኣር፣ ከምቲ ወትሩ እነቕርበልኩም መርዓት ሓንቲ መዓልቲ ዘርእስታ ብያሲን ሳልሕ ያኒ ዝተደርሰት ተኸታታሊት ልብ ወለዳዊት ዛንታ ከነቕርበልኩም ኢና። ኣብ ናይ ሎሚ ትሕዝቶና ቀዳማይ ክፋላ ኢና ናባኻትኩም ከነብሎ። ከም ወትሩ ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና ናብ ሙሉእ ትሕዝቶ እታ ዛንታ ነብለኩም። ካብታ ተወሊዳ ሓመዳ ቁሒማ ዝዓበየትላ ብዙሕ ዘይማዕበለት ካብ ኣስመራ ንሸነኽ ደቡብ ኣስታት 90 ኪሎ ሜትር ርሒቓ ትርከብ ዓረዛ፣ ካብ ዝኣተወቶ መፈንጠራ ንምምላጥ ወለዳን ሰለስተ ንኣሽቱ ኣሕዋታን ጠንጢና ሃጽ ኢላ ብምጥፋእ ኣዝዩ ኣድካሚ ዝኾነ ጉዕዞ የሕሊፋ ኣብ ሕምብርቲ ከተማ ኣስመራ ኣዕረፈት። ካብታ ተሳፊራትላ ዝመጸት ኣውቶቡስ ኣብ ዕዳጋ ሓሙስ ድሕሪ ምውራድ ናብ ተብሎ ጠፊእዋ ኣብ ዝቖመትሉ ኮይና ናብ ኩሉ ኣንፈት እናቋመተት ዓወንወን በለት ሄለን። ሄለን ኣንፈታ ናብ መውጽኢ ማዕጾ ብዘገምታ ኣቕንዐት። እቲ ዝነበረ ጽዑቕ ምንቅስቓስ ተሽከርከርቲ፣ ብሽክለታ፣ ካሮን ናይ ኣጋርን ዓቕላ ኣጽበበላ። ካብ ትፍጠር ከምዚ ዓይነት ብዝሒ ዘለዎ ዝተሓዋወሰ ምንቅስቓስ ኣብ ዝተወሰነ ግዜ ንሱ ኸማን ኣብ ንግደት ናይ ዓዳ እንተዘይኮይኑ ሪኣቶ ትፈልጥ ኣይነበረትን። ኣንታ ናበይ ዘብሎ? ወይ ተካል ዕድል! እናበለት ምስ ነብሳ ኣማረረት። ከም ሰራቒ የማነ ጸጋማ እናቕባሕብሐት ንኣንፋ ዘገም ክትብል ጀመረት። ብድኻምን ጥሜትን ዝተዋልአ ነብሳ ምስቲ ዝገጠማ ጋዕገልጠም ናይ ከተማ ተሓዋዊሱ ኣእምሮኣ ተናወጸ። ተጽልለሉ ይኹን ሰበይ ኢላ ትጽግዓሉ ቤተ ዘመድ ኣብ ኣስመራ ብዘይምንባሩ ድማ ዝያዳ ኣብ ከቢድ ሓሳብ ኣተወት። እንታይ ዓሺርኒ እየ ናብ ዘይፈልጦ ዓዲ ዝተሃንፈፍኩ? እቲ መሕደርስ ኣብ ገለ ተጸጊዐ ምሓደርኩ። እዛ ከርሰይ ዘዐንግለላኸ ኣበይ ክረክብ እየ? ወይ ኣነ ግዲ! ሰልዲ እኮ ዘይብለይ! እናበለት ኣብ ህልም ዝበለ ሓሳብ ሰጢማ፣ የማነይቲ ኢዳ ነታ ተጎልቢባታ ዝነበረት ናብ ኣዴረት ትቐርብ ፍርቂ ነጸላ ሒዛ ማይ ኣፍራስ በጽሐት። እቲ ዝነበረ ዕለታዊ ናብራ ናይታ ንመጀመርያ ግዜ ትረግጻ ዝነበረት ከተማ ኣስመራ ከቢድ ጽዕነት ኮይኑ ስለ ዝተራእያ፣ ገና ኣብ ኩሉ ከይበጽሐት ብስእለ ሓሳብ ውናኣ ክደክም ጀመረ። ኣብ ወጥሪ ተሸሚማ ነቲ ካብን ናብን ዝካየድ ዝነበረ ምንቅስቓሳት ከየስተብሃለት፣ ጽርግያ ክትሰግር ብየማናይ ጎና ዝመጸት መኪና ሓያል ጥሩምባ ነፊሓ፣ ካብ ኣትያቶ ዝነበረት ማዕበል ሓሳብ ናብ ውናኣ ከም ትምለስ ገበረታ። ሓፍቲ ክፍሉኸ? ኢላ ነታ ክላክ ዝገበረትላ መኪና ከይረኣየት፣ ነፊጻ ናብቲ ኣብ ቅድሚኣ ዝነበረ ጸግዒ ብሓያል ፍጥነት ተጸግዐት። ኣካላታ በቲ ዝሰምዓቶ ሓያል ድምጺ ብስንባደን ፈጥፈጠ። ህርመት ልባ ካብ ንቡር ህርመት ዕጽፍታት ወሲኻ ኣብ ኣፍ ልባ ክድጉድጓ ተፈለጣ። ነዚኣ ክረክብ ዶ ናብዚኣ መጽየ? ጓልዛ ተካሊ መንቂሳትኒ ነይራ? እናበለት ኣብታ ዝቖመትላ ጸግዒ ኣብ ትሕቲ ህዝባዊ ቴሌፎን ኩርሚ ኢላ ኮፍ በለት። እቲ ብድርኡ ኣብ መንደፈራ ዝቐመሰቶ እኹል ሰብ ዘየዐንግል መግብን ማይን እንተዘይኮይኑ ካልእ ዝኾነ ዝልከፍ ኣይረኸበትን። እኹል ዕረፍቲ እውን ከይወሰደት ነቶም ጽግምቲ ምዃና ሓቢራ ከሕድርዋ ዝለመነቶም ቤት ኣመስጊና ኣንጊሃ በተን ተሪፈንኣ ዝነበራ ቁሩብ ገንዘብ ናብታ ብወረ እንተዘይኮይኑ ሪኣታ ዘይትፈልጥ ከተማ ኣስመራ ገስገሰት። ሄለን እንታይ ክትገብር ትኽእል? ኣበይ ክትኣቱ? መወዳእታ ኣበይ ንምዕራፍ እዩ? ዝብሉ ኣእላፍ ዘይተመለሱ ሕቶታት ኣብ ውሽጣ ጼራ ነበረት። ኣብታ ዝተኾርሜታ መሬት ነዊሕ ሰዓታት ኮፍ ስለ ዝበለት መላእ ኣካላታ ደንዘዘ። ኣካላ ዝኸዘኖ ጸዓት ወዲኡ ጽምእን ጥሜትን ተደሚርዎ ፎኪስ ቀጥቀጥ የርኢ ነበረ። ንኹሉ እቲ ኣብ ከባቢኣ ዝነበረ ሕብራዊ ምንቅስቓስ ብድኹም ሕልና ብደቂቕ ትዕዘቦ ነበረት። እቲ ነናብ ዋኒኑ ንምዕማም ሃፈጽፈጽ ዝብል ዝነበረ ህዝቢ ግን ከስተብህለላ ስትረፍ፣ ኣብ ከባቢኡ ሓገዝ እትደሊ ዝተጸገመት ፍጥርቲ ከም ዘላ እውን ዝርዳእ ኣይነበረን። ኣንታ ኣምላኽ፣ እዛ ጸገመይ ርኢኻ ባዕልኻ ሓልወኒ። ንዓኻ ኣሚነ እምበር፣ ካልእ ኣሚነ ካብ ቤተይ ኣይወጻኹን። ከርሰይ ዘዐንግለሉ፣ ዘጽልለሉ፣ ባዕልኻ ምርሓኒ። እናበለት ብኾፍ ዝረብረበ ሕቖኣን ካልእ ሰውነታን ከተዕርፍ ኣብታ ዝነበረታ ንጎኒ ተጋደመት። ነታ ፈርሲ ዳንጋኣ እትበጽሕ ቀሚሻ ንታሕቲ ብምስሓብ፣ ክልተ የእጋራ ዓጺፋ፣ ርእሳ ንቕድሚት ደፊኣ ክትረጋጋእ ፈተነት። እንተኾነ ግን፣ ዝበልዕዎ ዝሰኣኑ ሓሰኻ ከርሳ፣ ጎርዳዕዳዕ እናበሉ ሓያል ድምጺ ብምፍጣር፣ ነታ ዝረኸበታ ዕረፍቲ ተጫረትዋ። ነቲ ካብ መዓሙቕ ከብዳ ዝፍኖ ዝነበረ ሓያል ድምጺ ከተዕግዝ፣ የእጋራ ካብታ ዓጺፋቶ ዝነበረት ወሲኻ ናብ ኣፍ ልባ ክሳብ ጽቡቕ ገይሮም ዝጽግዑ ሰብሰበቶም። ጸጋመይቲ ኢዳ ብምስዳድ እውን ንኸብዳ ብምጽቃጥ ቁሩብ ዕረፍቲ ክትረክብ እኳ እንተፈተነት፣ ጸጸኒሑ ድምጺ ዝውስኽ ዝነበረ ጎራዕራዕ ናይ ከብዳ ክሃድኣላ ኣይከኣለን። እቲ ዝነበራ ጥሜትን ጽምኢ ማይን ጎረሮኣ ኣድረቖ። ከናፍራ ደሪቑ፣ ዓመታት ዝተዓጽወ ክመስል ሕብሩ ቀይሩ ፈሲሙ ነበረ። ቀይሕ መልክዓ ጸለሎ ተቐብአ። ሰዓት ሰዓት እናወለደ፣ እቲ ዝነበረ ብርሃን ብጸልማት እናተተክአ ከደ። ኣብ ርእሲ እቲ ዝነበራ ኩሉ ጸገማት ድማ፣ ናይ ለይቲ ተፈጥሮ ፎኪስ ንፋስ ዝሓዘለ ቁሪ ብምስዳድ ክገርፋ ጀመረ። እቲ ብቐትሪ ብብዝሒ ሰብን ካልእ ጋዕገልጠምን ዓሚሩ ዝወዓለ ድምጽን ምንቅስቓስን፣ ካብታ ክጽልምት ዝጀመረላ ግዜ በብቑሩብ እናጎደለ ስለ ዝኸደ፣ እቲ ብዝተፈላለዩ ድምጽታት ተረቢሹ ዝወዓለ ጎደና ሰላም ዘለዎ ጸጥታ ክረክብ ከኣለ። ሄለን እውን ኣብታ ዝነበረታ ድሕሪ ክንደይ ቅልስ ቀም ኣበለት፣ ምስናይ ኩሉ ሽግራታ። ሄለን ሰንበት ብምንባሩ ቤተ ክርስቲያን ተሳሊማ፣ ብኡ ኣቢላ ናብ ምዕራይ ዕንጸይቲ ኣበለት። ዝኣኽላ ሓደ ገመል ማለት ጥምሮ ዕንጸይቲ ምስ ኣከበት ናብ ቤታ ተመልሰት። እዞም ናይ ዝግሲ ካን ነዛ ጓሎም ከም ኣቕሓ በቓሓ ክልውጥዋ ኣንታ እንታይ ወሪድዎም? በለት እታ ሓንቲ ነታ ምስኣ ዝነበረት ካልኣይታ። ስቕ ደኣ በላ ሓረጉየ፣ ከመይ ኢሉ ከመጺሎም እዚ ሓሳብ? ሓንቲ ክረምቲ ምጽማም ክስእኑ? ክበልዕ ዝደለየ ገደል ኣፉ ደኣ ኮይንዎም እምበር፣ ዳሕራይ ዝደፍእዎ ምሕፋሱ ከይስእኑ ፍርሐይ። ጎበዝ ከም ዝተሰኣነሲ ነዛ ዕሸል? ምጾታት እዩ። ንኣዳም ገረሞ። ዝበሃሃልኦ ዝነበራ ኣንስቲ ዓዳ ኣብ ከበሮ እዛና በጽሐ። እቲ ሓቂ ድዩ ዋላስ ሓሶት ዘየረጋገጸቶ፣ ክትሳለም እንከላ ዝሰማዓቶ ወረ ቅሳነት ከልኣ። ከም ዝተረበሸት ዘረጋግጽ ሓያል ጸቕጢ እውን ክስምዓ ጀመረ። እዚ ሓቂ እንተኾይኑ፣ ኣቦይ ኣይጠዓዩን ዘለዉ። ከመይ ኢለኸ ክቕበሎ? ያእ፣ ክኸብደኒ እዩ። እናበለት ነቲ ዝራብዕ ዘድክም ነዊሕ ጉዕዞ ከይተረድኣ ዛዚማ ቤታ ድሕሪ ምብጻሕ፣ ዝጸረቶ ዕንጸይቲ ኣብ ገበላ ኣውሪዳ ብሕጓ ንውሽጢ ኣተወት። ወላዲታ ወይዘሮ ምሕረት ጓለን ከም ዝመጸት ንውሻጠ ምስ ኣተዋ ረኣያኣ። ብሌን ዓይነይ ደኣ መኣስ መጺኺ? ከመይ ኣርፊድኩም ምባል ደኣ እንታይ በሊዕዎ? ንዒ በሊ ድራረይ፣ ቁርሲ ቀርብሎም ኣቦኺ ተንሲኦም ኣለዉ። በላኣ። ኣቲ ኣደ፣ እዚ ዝሰማዕክዎስ ሓቂ ድዩ? ብኽድኑ ነቲ ኣብ ቤተ ክርስቲያን ዝሰማዓቶ ወረ ከብርሃላ ሓተተተን። ኣቦኣ ኣቶ ናየዝጊ ቅድሚ ዝኾነ ነገር ምፍጻሞም ምስ በዓልቲ ቤቶም ናይ ምምኽኻር ልምዲ ከም ዘለዎም ስለ እትፈልጥ፣ እቲ ዝሰማዓቶ እውን ኣዲኣ ከም ዝፈልጥኦ ምሉእ እምነት ስለ ዝነበራ እያ፣ ነቲ ዝበላኣ ግዲ ከይገበረት ናብ ዝረበሻ ጉዳይ ቀልጢፋ ዝኣተወት። እንታይ ኢኺ ሰሚዕኺ ድራረይ? እንታይ እዩ ዝበሃል ዘሎ? ወላዲታ እውን ነቲ ፈኸም እናበለ ኣብ መላእ ዓዲ ዝተነዝሐ ወረ ኣብ እዝኒ ጓለን ከም ዝበጽሐ እናጠርጠራ፣ እቲ ክውንነት ንውሽጠን ውሒጠን ከም ዘይፈለጣ ኮይነን ተገምጢለን ወረ ዓዲ እንታይ ከም ዝኾነ ተወከሳ። ኣደ፣ እዚ ሎሚ ዝሰማዕኽዎ ሓቂ እንተኾይኑ ክኸብደኒ እዩ። ኣይቅበሎን እየ። ከቢደኩም ድየ? መኣድኹም ኣጺበልኩም ድየ? እናበለት ፍቕ ኢላ ክትበኪ ጀመረት። ወላዲታ እውን በቲ ከብዲ ዝበልዕ ዘረባ ጓለን ሓዘና። ኣንቲ ብሌን ዓይነይ፣ ንኹላትና ክጥዕመና እንዳኣሉ፣ ኣጆኺ ኣይትጃጅዊ። ኢለን ተኸቲለንኣ ኣብ ሕቑፈን የእትየን ንሰን እውን ብብኽያት ዓጀባኣ። ነቲ ምብህሃል ናይ ኣደን ጓልን ኣብ ውሽጢ ኮይኖም ዝሰምዑ ዝነበሩ ወላዲኣ ኣቶ ናይዝጊ፣ እቲ ዝወሰድዎ ስጉምቲ ብኹሉ መርሚሮም፣ ነታ ኣብ ኩሉ ሸነኻት ናይ ህይወቶም ቀንዲ ማእገር ዝኾነት ልዕሊ ወዲ እትሕረ ጓሎም ቃንዛ እኳ እንተቐንዝዎም፣ ንጽባቐን ሕልፈትን ጽባሕ ናይታ ሽዱሽተ ትንፋስ ዝነበራ ስድራ ብምዃኑ፣ ኣብ ውሳኔኦም ክጸንዑ ጥራይ ኣመኑ። ትፈትዎ ከይረኸብካ ዝበለጸ ኣይትረክብን ዝብል እምነቶም፣ ነታ ክንዲ ኩሉ ዝኾነት እንኮ ጓሎም ገንሸል ክትከውን ሓረይዋ ኣብ ንኡስ ዕድሚኣ። ኣተን ኣንስቲ፣ እንታይ እዚ ኩሉ ሕቱኽቱኽ ኣብ ውሻጠ ኾንካ? ንዕነ እስከ ቁርሲ ሃባና፣ እዛ ጸሓይ ከይወደቐት እንከላ ኣብዛ ጎደቦ በጺሐ ክምለስ። ምስ በሉ፣ ዝነበረ ብኽያተን ገዲፈን ወላዲታ፣ ኪዲ እዛ ጓለይ ብርኽቲ፣ ነቦኺ ቆራርስዮም። ጓል ድማ ትእዛዝ ወለዳ ኣኽቢራ እንተኸደት እንዳኣሉ ግርማ፣ ጽባሕ ንግሆ ከሐጉሰኪ። ኢለንኣ ናብ ውራይ ምጉድጓደን ኣበላ። ሄለን እውን ነቦኣ ቁርሲ ቀራሪባ፣ ኣብ ፊቶም ኣብ ዝነበረ ኮፍ መበሊ ንእዲ ተኾርምያ፣ ርእሳ ደፊኣ፣ ኣጻብዕ ኣእዳዋ ነንሕድሕዱ እናደረዘት ተረይዐት። ብምንታይ ዘረባ ከም ትጅምር እናሓሰበት። ርኢኺ ሄለን ጓለይ፣ ክንዲ ኩሉ ብምዃን ማእገር ኢኺ ኾንክኒ ዘለኺ። ዋላ እኳ እቲ ቀንዲ ሓገዝኪ ሕጂ ዘድልየኒ እንተኾነ፣ ክንዲ ሰብ ስለ ዝኣኸልኪ፣ ጓልኩም ሃቡና ዝብሉ መጺኦምና፣ ብኹሉ ነገራቶም መዚንና ትብጻሕኩም ኢልናዮም ኣለና። ስለዚ እዛ ጓለይ ብርኽቲ፣ ኣበባኽን ፍሬኽን ክርኢ፣ ብኹልንትናኺ ቅርብቲ ኩኒ ኢኺ። ትእዛዞም ከም ትቕበል ምሉእ እምነት የሕዲሮም፣ ነቲ ብወረ ዝሰማዓቶ ዘረባ ተጓበሉላ። መልሳ ንምስማዕ ከኣ፣ ነታ ኣብ ፊቶም ተኾዲማ ዝብልዎ ትሰምዕ ዝነበረት ጎርዞ ጓሎም፣ ዘልዓልዎ ኩላሶ ኣብ ኢዶም ጠልጠል ኣቢሎም፣ ኣትኪሎም ጠመትዋ። ሄለን ዘይከም ዕድሚኣ ፍጥር ካብ እትብል በሊሕ፣ ቀልጢፉ ዝሓስብ ኣእምሮ ዝተዓደለት ስለ ዝነበረት፣ ነቲ ወላዲኣ ዝብልዎ ዝነበሩ ዘረባ፣ ካብቲ ዝብልዎ ወጻኢ ካልእ ዝተሓብአ ነገራት ከም ዘለዎ ስለ ዝሰምዐት፣ ነብሳ መባድልቲ ክትከውን ኣይመረጸትን። ነቶም ሓንቲ መዓልቲ እውን ትኹን ቃሎም የዕቢራትሎም ዘይትፈልጥ ኣቦኣ፣ ኣብ ሽዑ በጺሓ ሓሳቦም ምቕባል ኣበየቶ። ካብ ዝነበረቶ ብድድ ኢላ ድማ፣ ኣቦ፣ ዝኣዘዝካኒ ዝፍጽም፣ ከተግብሮን ሰላም ዝፈጥረለይ፣ ትእዛዝካ ክፍጽም ድልውቲ እየ። እንተኾነ ግን እዚ ትብለኒ ዘለኻ ክቕበል ይኸብደኒ እዩ። በቃ ኣይቅበሎን እየ። ብምባል ነደረት። ካብቲ ወላዲኣ ዝነበርዎ ቤት ንውሻጠ ሓሊፋ ድማ፣ ንእሽተይ መጎልበቢ ነጸላ ኣንጠልጢላ፣ ኣዲኣ ሰልዲ ካብ ተቐምጠሉ ቦታ 100 ናቕፋ ኣልዒላ፣ ኣብዚ ግዜ ክምርዖ ድሌተይ ኣይኮነን። ድሌተይ ዘይትቕበልዎ እንተኾንኩም፣ ዋላ ዝብኢ ይብላዓኒ። ኢላቶም ካብ ቤታ ወጸት። ኣብ ግቡጥሽ ኮይነን ንኹሉ ዝከታተላ ዝነበራ ወላዲታ ወይዘሮ ምሕረት፣ በቲ ጓለን ዝበለቶ ልበን ክሳብ እትመሉቕ ሰንበዳ። ነታ ምስ ንፋስ እትቀዳደም ክትመስል ጸፋዕ ጸፋዕ እናበለት ካብ ቤት ዝወጸት ሄለን ንምርካብ፣ ከም ጽልልቲ ኣሰራ እናሰዓባ፣ "ሄለን ጓለይ፣ ንዒ ፋል ክንቱፍ በልዮ" እናበላ እኳ እንተለመናኣ፣ እታ ዘንቀደት ሄለን ግን፣ "ፍጹም ኣይምለስን እየ" ኢላ እናንጸርጸረት፣ በቲ ከባቢ ዝሓልፋ ዝነበራ ክሳብ ዓንቀረን መስተ ዝመልኣ ደቂ ኣንስትዮ ሰንከልከል ኢለን ከይረኣያኣ ስለ ዝረገጻ፣ "እምቢ፣ እምቢ" ዝብል ዓው ዝበለ ድምጺ እናቃልሐት ካብ ዝነበረቶ ዓሚቕ ድቃስ ብሓይሊ ተበራበረት። እተን ብመስተ ዝተሰነፋ ኣዋልድ ካብ ትሕተአን ዓው ዝበለ ድምጺ ሰሚዐን ብስንባደ ናብ ሸነኽ ጽርግያ እናወረዳ፣ ነቲ ኣብ ኢደን ዝነበረ ኣብ ጎደና ድሕሪ ምሕላፍ ሰዓት ዝሽየጥ ፓኒኖ ብሱል እንቋቑሖ ናብ ሄለን ዝነበረቶ ብስንባደ ደርበየኦ። እታ ብስንባደ ዝተበራበረት ሄለን ነቲ ኣብ ቅድሚኣ ዝተደርበየ ነገር ገለ ዝብላዕ ምዃኑ ስለ ዘረጋገጸት፣ ካብ ዝነበሮ ኣልዒላ እንታይ ምዃኑ ከይፈለጠት፣ ባህተምተም ነቲ ጥርሑ ዝነበረ ከርሳ ከተዕንግል ናብ ኣፋ ኣእተወቶ። በቲ ደሪቑ ዝነበረ ኮራርምታ ክትሳሃሎ ጀመረት። ምራቕ ናይ ኣፋ ተጸንቂቑ ብምንባሩ፣ ነቲ ኣብ ኣፋ ዘእተወቶ ከተኾምስዕ ሓይሊ ሰኣነት። እቲ ደሪቑ ዝነበረ ኣፋ ዝተቐበሎ መግቢ ንምድቓቕ መንጋጋኣ ላዕሊ ታሕቲ ከተብሎ እምብዛ ቀንዘዋ። በታ ሓደ ኢዳ ደጊፋ ድማ ነቲ ኣብ ኣፋ ዝነበረ መግቢ ብሓይሊ ከተኾምስዖ ጀመረት። ናይ ኣፋ ምራቕ ከምቲ ዝድለ እኳ እንተዘይኮነ፣ ሓደ ክልተ እናበለት ከተኮማስዕ ምስ ጀመረት፣ ገለ ነታ ኣብ ውሽጣ ዝነበረት መልሓስ እውን ከተርክስ ዘይክእል ዓቐን ምራቕ ተኣከበላ። ኮይኑ ግን ነቲ ብኣፋ ዝነበረ ኩላሶ ከጥልለላ ኣይከኣለን። ብኽንደይ ሓይሊ ኸኣ በቲ ዘይጠለለ ጎረሮኣ እናተሓርደት ኣፍ ልባ እናሃረመት ኣውረደቶ። እተን ዝደቀሳ ከልቢ መሲልወን ከይነኽሰን ባህሪረን ዝገለላ ኣዋልድ፣ እቲ ዝረገጾ ሰብ ምዃኑ እሞ ድማ ከምአን ጓል ኣንስተይቲ ምዃና ኣረጋገጻ። ንሱ ጥራይ እውን ዘይኮነ፣ ነቲ ዝሰንደወኦ ገና ገለ ዘይበልዓሉ ፓኒኖ ብሃተምተም ብድኹም ሕልና ክትምገቦ ምስ ተዓዘባ፣ እታ ሓንቲ እምብዛ ሓዘነት። "ኤህ፣ ምሽኪን" እናበለት ብሕዙን ልባ ቀሪበን ኩነታታ ክፈልጣ ንመሓዛኣ ተወከሰታ። "እዋእ፣ ኣላ ንስኺ ምሽ ንምሸቱ ብጃና ክተደርብኒ ዲኺ ደሊኺ?" በቲ ብመስተ ዝተቖለፈ ልሳና ደርገፍገፍ እናበለት ከም ዘይትቐርባ ሓበረታ። "ኪዲ ዓኽ፣ ነጅስ፣ ጃና እንተትኸውን ደኣ ንምድራብና እንታይ ክንዲ ዝድልይዋ? ሰሪን ዘይምገበረት፣ ወያል።" ንሳ እውን ከም መሓዛኣ ኣእዳዋ እናወናጨፈት ብኾልታፍ መልሓስ መለሰትላ። ናብታ ሜትሮ ዘይትኣክል ካብአን ርሒቓ ዝነበረት ሄለን ቀሪባ፣ "ናይ ሕማም፣ ደሓን ዲኺ በዚ ወቕቲ በላዒኺ ኣብ ዘይተለልይሉ ጎደና ደሪምኪ? ካብ ቬትናምኪ ጥራዝያ ዲኺ ተኣዲኺ?" ኣብ ዝቖመትሉ ከም ሽባኻ የማን ጸጋም እናተነነወት፣ በተን ደምዚዘን ዝነበራ ኣዒንታ ኣፍጢጣ እናጠመተት ሓተተታ። "ኣይ፣ ደኺመ እምበር ኣይሓመምኩን፣ ደሓን እየ። ግዳ ነብሲ ድሕና፣ ጽግምቲ እየ፣ መሕደሪ ስኢነ። ንሃኹልኪ ናብዛ በረኻ ተደርብየ" በለተን። እቲ ፍርቁ ሰሚዓ ፍርቂ ዘይሰማዓቶ፣ ነታ ተጸሊእኪ ዝበለታ ዝመሰላ ጓል ብድኹም ሕልና ብናይ ለመና ዓይኒ እናጠመተት። "እውይ መዓረይ ደኣ፣ ሓሚምኪ ዘይበልኩኺ? ጀዲድ ኢኺ። ካበይ ኢኺ ጀይብኪ? ፓርኪንግ ከይረበጥኪ ዲኺ ነቒልኪ?" እናበለት ናብ መሓዛኣን ናብ ሄለንን እናጠመተት ብምስሓቕ፣ ኣድራጋ ሕቶታት ዳግማይ ብዘይርድኣ ዝተሓናፈጸ ቋንቋ ሓተተታ። ሄለን ካብታ ዝበለታ መዓረይ፣ ሓሚምኪ፣ ነቒልኪ ዝብላ ቃላት እንተዘይኮይኑ፣ እቲ ዝበዝሐ ክርዳእ ኣይከኣለን። "ኣንታ እንታይ ዓይነት ቋንቋ እያ ትዛረብ ዘላ?" እናበለት ብውሽጣ፣ "ዋላ እንታይ ትብሊ ኣለኺ ኣይርድኣንን፣ ግን በጃኽን ስለ ጓል ኣንስተይቲ ሓገዝክን የድልየኒ ኣሎ፣ በጃኽን።" ሄለን ነታ ንምሸቱ ዝረኸበታ ዕድል ከይተምልጣ እናተጸበየት፣ ነታ ኣብ ልዕሊኣ ኮይና ትሓታ ዝነበረት ጓል ብተስፋ ክሳዳ ኣንቃዕሪራ እናጠመተት፣ "ኣይጭክናለይን ግዲ ይኾና?" እናበለት ልቢ ዝልባ። እታ ሓታቲት ጓል ነታ ንኹሉ ኩነታት ካብአን ተፈንቲታ ትከታተለን ዝነበረት መሓዛኣ ክሳዳ ጠውያ፣ "ኮብያይ፣ ኣስሊ ጀዲድ እያ። ምሳና እሞ ንጀልባ፣ ሸዋዊርና ንቕጣባ ንርምያ። ከመይ፣ ሓሪፍ ኣይዳ ምሽ?" ነቲ ካብታ ኣብ ማርሻቤዲ ተደርብያ ዝነበረት ምጭውቲ ጎርዞ ክረኽቦ ዝኽእላ ርቡሕ እቶት ብዓይኒ ሕልና እናሰኣለት ኣፋ ማይ መልኣ። መልሲ መሓዛኣ እንከይሰምዐት ድማ ብርካ ዓጺፋ ከይትወድቕ በታ ሓደ ኢዳ ማርሻቤዲ ተደጊፋ ኮፍ ድሕሪ ምባል፣ "ጸገም የብሉን ሽኮሪና። ሕጂ ምሳና ንዕናይ። ካብዛ ዘለኽያ መከላኸሊ ዘይብላ ቦታ እታ ንነብረላ ገዛ ኣይትኸፍኣክን እያ።" ብሕውስዋስ መስተ ገንኢ ዝተቐየረ ኣፋ ናብ ሄለን መወተፊ ገንኢ ሽታ እናፈነወት ምስአን ክትከይድ ፈቓደኛታት ምዃነን ኣረጋገጸትላ። ሄለን እውን ምስቲ ተጻዒንዋ ዝነበረ ተደራራቢ ሽግራት ኣበር ሽታ ኣፋ ዝሻትት ኣፍንጫ ኣይነበራን። ሄለን በቲ ዝሰምዓቶ ተሓጎሰት። "ኡፍ፣ ተመስገን" ድሕሪ ምባል፣ እቲ ተዳኺሙ ሞራሉ ሰፊፉ ዝነበረ ኣካላ ሙሉእ ሓይሊ ኣብ ሓጺር ደቓይቕ ክድልብ ተፈለጣ። ግዜ ከይበልዐት ካብ ዝነበረቶ ብድድ ብምባል ተተሓሒዘን ናብ ቤተን ኣምርሓ።